ኮሌጅ ስነፍልጠት ጥዕና አስመራ ኮሌጅ ሕርሻ ሓምል ማሎን ኮሌጅ ጥበባትን ማሕበራዊ ስነፍልጠትን 811 ተማሃሮ ብዲግሪን ዲፕሎማን አመሪቀን ብዛዕባ እዚ ሄኖክ ፍረ ሚካኤል ሃይሰብ መብራህቱን ፊልሞን ተካቦን ንዘዳለውዎ ጸብጻባት ክብራብ ተስፋ ሚካኤል ብኸም ዝስዕብ አዋሂድዎሎም ኮሌጅ ስነፍልጠት ጥዕና አስመራ ብዓውድታት ሕክምና ስኒ ሕክምና ዓይኒ ቴክኖሎጂ ላቦራቶሪ ኤክስሬይ ህዝባዊ አገልግሎት ሕክምና ፊዚዮቴራፒ ፋርማሲ ቴክኒሻን ፋርማሲ ነርስን ህዝባዊ ሕክምናን ዘምሃሮም 347 ተምሃሮ በዲግሪን ዲፕሎማን አመሪቆም ب30 سنة أب كسرت كوليج أب استخدام سنة سرعة ممرق منستر تعنا أمنا نروح سنة بزسمع التقال نتقلب نايتي الناس فحن إن معبلن إذا خير زلوا عقل قلوت تعنا بقمة نزاع توم معبال عقب مسب بستوها به تأمة مسرت بتمرتي حكمنا أورتا كوليج دحرم الرقة أورتام كوليج سنة فتت تعنا قالوا تنتخفيتهم عقل قلوت يهبو خمسة لو تقيسام أبو مزفر يخيلاتات أبستفلالي كبابيتات هاجر توافيرهم نسبهم يقل قلو خمسة لو أبريهام منستر أمناس عبام كوليج سنفلتت الناس مرا كهبوت صنحة عودتات تمرتي بعقنو إنها زايدة ببقعة دما إن حيلة بممتو زتام من مويه زق سمك كيلا وعقم سب أب مفراي العلا استواتو يقبر كم زلوا بملكات تمرقتي بوفوي سراح نهزبهم كجلجلو زلوا صنع من تجليتام تحقق هذه الدين كوليج سنفلتت الناس مرا دكتور برهان جرماي نحفشة ونتفتح كوليج عمل كيتو أبزها بحبريتام እቲ ኮሌጅ በ8 ናይ ዲግሪ 7 ድማ ናይ ዲፕሎማ ዓውድታት ከም ዘምህር ኣብዚ እዋን እዚ ድማ ን1877 ተምሃሮ ይህምር ከም ዘሎ ተቂሱ እዚ ምስ ናይ ዝሓለፈ ዓመት ክንነጻጸር እንከሎ ብ17 ሚታዊት ከም ዝዓበየ ብምልካት ዓመት ኮሌጅ ምስ ዝረአ ዘሎ ዕብየት ተምሃሮ ከም ዝዳረግ ምግባሩ ዝነበረ ዓውድታት ኣብ ምሕያልን ሓደስቲ ምኽፋትን ዓብ ስራሕ ክሰላሰል ምጽንሕ ዋረድዮም وكيل تمرقت بوغنا بملا عقمم نهزبومن هاجرومن كገልግሉ ዓጸፋ ክሰርሑ ንስተሰከም ወረዚን ሓላፍነት ብብቕዓት ንምትግባር ድልውነቶም አረጋጊጻም ካብ ተመረቅቲ ዮሐንስ በርሀ አፍራህ መሐመድን ሱሌማን ሙስጠፋን ኣብዚ ደረጃ እዚ ክበጽሑ ዝኻሉ ብቐንዱ ሳላስ ተዋረደሎም ባይታ ከም ዝኾነ ብምጥቃስ ጥዕና ሕብረተሰቦም ንምውሓስ ዝከኣሎም ከም ዘበርክቱ ኣነጺሮም إذا خمسين كلو كوليج حرشة حمل مالو 120 دقة أنستيو زركبهم 301 بديجري 270 دما بدبلومة بتقلالا 378 تمهارو بعودات حرشة ويكتبا حرشة مهندسنا أغرونومي سنة انسسا مكل خال بغلي هبت مريتنا كبابن حكمنا انسسان هولتي كالتشرن بديجرين دبلومة نمريقهم بعسران 9 سنة استخيل سنة سرعة مرقة دينت كوليج أتو سمرا ملوسوم أبزس معقال زيت سنها حسرتات بمملا توسختين الدحرة مرقة بروغرامات بمخفات مدبات تحت مرقة بمكفح اتي كوليج كهبو نتسنها قلقلوتات مصفح مدب كمزلة بمحبار مساب هاجرات هندي كينيان جابان نزلوا يونيفرسيتات بستقبر مردا مسرت عبارات نايتي كوليج ناي ماسترسن دكتوريتن تمرتهم يكتاتلو كمزلو مسزاز مدمه عب مدبات كوليج عبي عبركتو كقبرو تثبيت كمز قبر اللو مارديون منستر حرشات وعرفاي نبرهب وغنو منقست يرترا وحسنت مقبين مرقات كينون مخادن قدامنت هيبو ابسر حلو زلو وان ترى موياوين حرشا مسرتاو مخانو بمقنزاب قزيف وفري قبر كم زلو بمحبار تمرقتين زقسو موفلتات بسرح بمعبال اب مسمار نايت علامة بركتوهم كعزواز زخاخيرهم وكل تمرقت بقريا أفز درجة زين خبص حس تقبل لهم وفري كبير حلافنت كمز سكمون بمتكاس هاجرهم كاباتهم متتسبيون متكبر بتوفاينت كمز سرحوا الرقاقيتام بتماسالي عبا كتم عد غيح تدوكينو زركب كوليج طباباتن محبراو سنفلتاتن بعودتات جيوغرافي تاريخ اركيولوجي غازيطنينت محبراو فلتات كمون سنه صحفن قانقان زمهارم 66 بديجري 10 دما بدبلوما ب29 سنه مريقهم اب ادراجت كوليج ابستخايد سنه سرعات منستر تمرتي اتو سمر رئيسهم منغستي تكالاوي عقمي كوليجات اب محيال ابرتيو يسرح كم زلو زمزغب زلو عوتا دما قليل كم زيكون بالملكات كاب 2008 جميرو ناي مهادره تمرتي عدلات ببغزيو ان عبي يمصخم زلو حبيرهم دين كوليج طباباتن محبراو سنفلتاتن عد غيح دكتور عقبا جبريل براخي بوغنو اتي كوليج اب عد غيح كاب زدكون مبل سالساي غزيو يمرق مهلاو بمتكاس اتي كوليج تدكينلو زل كبابي نغبراون كلس حساباون مسرح ممهارن مستمهارن زل تبابع نمرمرن فتراوي صحفاتن لعلا قداسنت زلو مخانو دحر مقلاص من عبال عقم ممهران كوليج لعل طمته تواهيبو كاب سرحل مدبات كم زخنم ناب وصاي تلايخم ناي ماسترسن دكتوريتن تمرتهم زكتاتلو زلو 10 ممهران دما نايزي مرأيا خم زخنو ابريهم وكيل تمرقت دما بستمهروا عودتات عب مدبات لمعات بركتهم عب معزاز بفلاي دما نطفنا معن ولدن مهنات دلونتهم الرقاقيصهم
ኣብ መወዳእታ ብተምሃራይ ካልኣይ ዓመት መንእሰይ ኤልያስ ተስፋዝጊ ዝተሰርሐት ንጥቕሚ ትምህርቲ ብሓፈሻ ንዕላማት ኮሌጅ ድማ ብፍላይ ዘንጸባርቕ ሓወልቲ ብሚኒስተር ትምህርቲ ኣቶ ሰመረ ርእሶም ተመሪቑም። ጂኦግራፊያዊ ስርዓተ ሓበሬታን ካርታን መደባት ልምዓት ብኣድማዕነትን ምትግባር ዝሕግዝ ውሳነ ንምውሳድ ኣዝዩ ኣገዳሲ ተራእዩ ዘሎ ጨንፈር ሚኒስትር ሕርሻ ዞባ ማእከል ድሕሪ ነዊሕ ጻዕሪ ኣብ ደረጃ ምጽፋፍ ኣብጽሕዎ ዘሎ ጂኦግራፊያዊ ስርዓተ ሓበሬታን ካርታን እውን ነዚ ዝዓለመ እዩ ብዛዕባ እዚ ናዝሬት በይን ንዘዳለወቶ ጸብጻብ ኣብ ሰራተ ወልደ ከተቕርበያ ጨንፈር ሚኒስትር ሕርሻ ዞባ ማእከል ንሓፈሻዊ ኩነታት መሬት ኣብ ዞባ ማእከል ዝምልከት ጂኦግራፊያዊ ስርዓተ ሓበሬታን ካርታን ንምድላው ከካይዶ ዝጸንሐ ስራሕ ከም ዝተጻፈፈ ብ28 ሰነ ኣብ ኣዳራሽ ዞባ ማእከል ኣብ ዝተኻየደ ኣኼባ ገሊጾም ኣብ ሚኒስትር ሕርሻ ዞባ ማእከል ክኢላ ምሕደራ ሓመድን ማይን ኢንጂነር ምሕረት ኣብ ዮሃንስ ኣብ ዝሃቦም መብርሂ ዕላማ ምእካብ ጂኦግራፊያዊ ስርዓተ ሓበሬታን ምድላው ካርታን ዘርግሐ ትካላት ማሕበራዊ ኣገልግሎት ብግቡእ ምልላይ ገምጋም እርትታውነት ምንጻር ዝተገረበን ዘይተገረበን ቦታታት ምንጻርን ውጥን ምድላውን ምዃኑ ብምሕባር ዛጊት ኣብ ዞባ ማእከል ውሕሉል ኣጠቓቕማ ጸጋታት ንምክያድ ዝኽእል መጽናዕቲ ተሰላሲሉ ዘርግሐ ማሕበራዊ ኣገልግሎት ብንጹር ተፈሊጡ ከም ዘሎ ኣብርሂዮም እቲ ዘለና ሕጂ እቲ ውዱእ ዝኾነ ኣብ ዞባ ማእከል ክንደይ ዝተገረበ ቦታ ኣለና ብተፈጥሮ ድዩ ወይ ድማ ብህዝቢ ዝተገረበ ብሕጂ ክግረብ ክትኽእል ክንደይ መሬት ኣለና ትንዝርግሐ ኣብያተ ትምህርቲ ኣብያተ ሕክምና ትሕተ ቅርፂ ናይ ቀረብ ጽሩይ ተማይ ናይ ገጠር ዲጋታት ዒላታት ናይዘን ዝርግሐኸ ኣበናይ ቦታ ኣበናይ ዞባ በይናይ ዓቐን በብደረጁ በብዓዱ በብንዞቡ ቲዳታ ተኣኪቡ ብመልክዕ ካርታ ቀሪበሎ ማለት እዩ ሕጂ ሓፈሻዊቲ ሓበሬታ ናይ ስራሕ እዚኣ እንታይ ነይሩ ነቲ ሓበሬታ ኣብ ባይታ ዘሎ ብመልክዕ ካርታ ንምቕራብን ብዝቐለለን ብንጹር መንገድን ንምግላጽ ክሕግዘና ማለት እዩ ኢንጂነር ምሕረት ኣባስዒቡ በቲ መጽናዕቲ መሰረት እቶታውነት ዘራእቲ ብመንጽር ግቡእ ኣጠቓቕማ መሬትን ምሕደራን ንምግምጋም ከም ዝተኻእለ እቶታውነት ልምዓት ሃብቲ እንስሳ መጋህጫ ልምዓት ሓምላይ ምግቢ እንስሳ ከምኡውን ልዕልን ትሕትን ዲጋ ዝርከብ ዝለምዕ መሬት ከም ዝተለለየ ብምሕባር ኣብ ዞባ ማእከል ካብቲ ክግረብ ዝግብኦ መሬት 39 ሚእታዊት ተገሪቡ ምህላው ሓቢሮም ኣብ ዞባ ማእከል ሓላፊ ኣሃዱ ልምዓትን ምክልኻል ቡቕልን ኣቶ ኣስራት ሃይለ ብግዲኡ ጂኦግራፊያዊ ስርዓተ ሓበሬታን ካርታን ዞባ ማእከል ንምድላው ኩሎም ክኢላታት ሕርሻ ዝተሳተፍዎ መጽናዕቲ ኣብ ብምልአን ዓድታት ከም ዝተኻየደ ብምሕባር ኣካላት መንግስትን መምሕዳራትን ንዝገበርዎ ምትሕብባር ኣመስጊኖም እቲ ዕዮ ንምዕባለ ዝድርኽ ርጡብ ስራሕ እዩ ዝበሉ ኢንጂነር ዮሃንስ ተኸስተን ወይዘሮ ራህዋ ዘርአን እቲ ዝቐረበ ጸብጻብ ንትግባረት ስራሕ ንዝተሓልፈ ጻዕሪ ዘነጽር ምዃኑ ጠቒሶም ተዳልዩ ዘሎ ሓበሬታ ንስሉጥነት ዝትግበር መደባት ልምዓት ሓጋዚ ከም ዝኾነ ኣረዲዮም ኣብ ዘለናዮ 21 ክፍለ ዘመን ቀንዲ ናይ ምዕባለ መንኮርኮር ሓበሬታ እዩ ሓበሬታ ከይሓስካ ናብ ዝኾነ ቦታ ወይ ናብ ዝኾነ ምዕባለ ክትግስግስ ኣይትኽእልን ኢኻ ሓበሬታ ኸኣ ብዝተፈላለየ መንገዲ ክትእክብ ትኽእል ኢኻ ሓደ ካብቲ መእከብ ሓበሬታ ኸኣ ብጭቡጥ ብኣፈናዊ ወይ ከዓ ብወረቓቕቲ ክትእክቦ ትኽእል ኢኻ እዚ ግን ብዙሕ ጸገማት ከምፅእ ይኽእል እዩ ሓደ ካብቲ ጸገም እንታይ እዩ ግዜ ይወስደልካ ብዓብዩ ኸኣ ጌጋታት ተምፅእ ኣብ ጌጋ ዘለዎ ሓበሬታ ኸኣ መደብካ ከተውፅእ ብንጹር ኣይትኽእልን ኢኻ ስለዚ እዚ ሓድሽ ምህዞ እዚ ተጠቒምና ንዝመፅእ መደባት ከነውፅእ ምኻልና ዓቢ ብጣዕሚ ዓቢ ኣስተዋፅኦ እዩ ንምዕባለ ዝድርኽ ወይ ድማ ንምዕባለ ደሰጉም ምዃኑ ይርዳእኒ ማለት እዩ እሱ ኸዓኒ እቲ ምድላው ካርታ ናይ ዞባ ማእከል ንኹሉ ሕቶታት ዘማእከለ ኮይኑ ኣብ ትምህርቲ ዘሎ ኣብ ጽላት ሕክምና ዘሎ ኣብ ካልእ ትሕተ ቅርጻዊ መድያት ዘሎ ብምሉኡ ዝገልጽ ብምዃኑ እቲ ለውጢ ናይ ብሓቂ ይርኤካ በዚ ለመዓልቲ ተባሂሉ ዘሎ ከዓ ቀዳምነት ናይ ቀዳምነት ተራእዩ ብሰፍሐን ብዝለዓለን ክስራሓሉን ምክትታል ክግበረሉን ሓላፍነት ዝወስደሉ ኣካል ከዓ ብዝለዓለ ክሰርሓሉ ከም ዘሎ ጥራሕ ኣነ ሓበሬታ ክህብ ዝኽእል ኣብ መዛዘሚ ኣማሓዳር ዞባ ማእከል ኣቶ ካሕሳይ ገብረ ህይወት ኣብ ዘስምዖ ቃል ኩሉ መደባት በቲ ዝተወጠኖ ንኽትዛዝምን ዝተርፈካ ዕማማት ከተለልን ንጹር ስርዓተ ሓበሬታን ካርታን መሰረታዊ ከም ዝኾነ ብምምልካት እዚ መደብ ቀጻልነቱ ንምውሓስ ኩሉ ብግቡእ ክከታተሎ ብፍላይ ድማ ኣብ መስርሕ ምግራብ ተነጺሩ ዘሎ ሓበሬታ ነቲ ኣብ 2020 ሙሉእ ብሙሉእ ክዛዘም ብዕቱብ ተታሒዙ ዘሎ መደብ ምግራብ ንምዕዋት ድርኺት ከም ዝፈጥር ብምግላጽ ጂኦግራፊያዊ ስርዓተ ሓበሬታን ካርታን ንምድላው ንዝጻዕሩ ክኢላታት መውጊሶም
ካብ 7 ክሳብ 19 ጉንበት ዝተኻየደ ቅንናጽነት ኣብያተ ትምህርቲ ዞባ ማእከል ንተምሃሮ ባህሎምን ታሪኾምን ዘውርስን ዓቕሞም ዝፍትሽን ምንባሩ ብ27 ሰነ ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ገምጋም ተገሊጾም። ሓላፊት ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሐመድ ኣብ ዘቕረቦት ተጸብጻብ ካብ መዋዕለ ህጻናት ክሳብ ካልኣይ ደረጃ ዝርከባ 290 ኣብያተ ትምህርቲ ዝተተፈኦ ቅንናጽነት ኣብያተ ትምህርቲ ዕውት ከም ዝነበረ ብምጥቃስ ተምሃሮ ዘቕረብዎ ንጥፈታት ንሓድነት ምክብባርን ስኒትን ህዝቢ ኤርትራ ኣጉሊሑ ከም ዘንጸባረቐ ኣብ ምስራፅ ሃገራውነት ድማ ዓብ ጽልዋ ከም ዝነበሮ ብሪሃም ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ብወገኑ ኣብያተ ትምህርቲ መሰረት ኩልንትናዊ ዕብየትን ምዕባለን ተምሃራይ ምዃነን ብምምልካት ቅንናጽነት ኣብያተ ትምህርቲ ንጽንዓትን መኸተን ህዝቢ ኤርትራ ዘደልድልን ንልምዓት ብመትከር ርእሰ ምርኮሳ ዘንጸባረቐን ብምንባሩ ኣብ መጻኢ ብዝሓየለ ክስርሓሉ ብምዝኽኻር መምህራንን ወለድን ኣብቲ መደብ ንዘርኣይዎ ዕዙዝ ሱታፍ የመጒሶም። ኣብ ትርክብ ተምሃሮ ዘካየድዎ ንጥፈታት ዝምስገን ምንባሩ ድሕሪ ምግምጋም ንዝቐጽል ዓመት ተሳትፎ ወለዲ ዝያዳ ክዓዝዝ ምርኢት ኣልባሳት ንባህሊ ብሄራትናን ያታናን ዘንጸባረቕ ክኸውን ስእላዊ ምርኢት ድማ ነቲ በዓል ዝገልጽ ኮይኑ ክቐርብ ዝብል ሓሳባት ቀሪቦም። ኣመሓዳር ዞባ ማእከል ኣቶ ካሕሳይ ገብሪ ህይወት ኣብ መዛዘምት ስነ ስርዓት ኣብ ዘስምዖ ቃል ቅንናጽነት ኣብያተ ትምህርቲ ኣብ መንጎ ኣብያተ ትምህርቲ ቅዱስ ቅንኢ ዝፈጥር ተምሃሮ ታሪክ ሕብረተሰቦም ክወርሱ ባይታ ዝፈጥር ከምኡውን ዓቕምታቶምን መሃዝነቶምን ዝፍትሽሉ ብምንባሩ ኣገዳስነቱ ዕዙዝ ከም ዝኾነ ኣስሚሩሎም። ኣብ ዞባ ሰሜናዊ ቀይሕ ባሕሪ ነበርቲ ንኡሳን ዞባታት ኣፍዓበት ናቕፋ ኣዶብሓን ቅሮራን ጥሙር ሃገራዊ መኸተን ምዕዋት ካብኦም ዝሕተት ከማልኡ ኣበርቲዖም ከም ዝሰርሑ ወከልቲ ህዝቢ 4 ንኡሳን ዞባታት ኣብ ዝተሳተፍዎ ኣኼባ ደጊሞም ኣረጋጊጾም። ኣብቲ ንዝተሰላሰለ ንጥፈታት ንምግምጋም ዝተኻየደ ኣኼባ መንግስቲ ውሕስነት ምግብን ንምርግጋጽ ኣብ ምስራሕ ከዘንቲ ማይን መእለይ ወሓይዝን ዘካይዶ ዘሎ ወፍሪ ንዝበረኸ ልምዓታዊ ስራሕ ሓይሊ ዝህብ ምዃኑ ዝሓበረቶም ወከልቲ ህዝቢ ዛጊት ዝተሰላሰለ ዕማም መርኣያ ሓይልን ጻዕርን ውህደትን ህዝብን መንግስትን ከም ዝኾነ ገሊጾም። ኣቶ ድሪስ ሳልሕ፣ ኣቶ ኢብራሂም መሐመድ፣ ወይዘሮ ኣምና እስማዒልን ኣቶ ዑስማን መሐመድ ኑርን መደባት ልምዓት ኣብ ዘተኣምን ደረጃ ክበጽሕ ዝኸኣለ ሳላ ውህደትን ተወፋይነትን ከም ዝኾነ ብምምልካት ከም ወትሩ መሳርዖም ኣደልዲሎም ተሳትፎኦምን ኣበርክቶኦምን ክዕዝዙ ምዃኖም ሓቢሮም። ሓላፊ ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ዓምር ሓመድ እቲ ቀንዲ ሓይሊ ኣብ ውዳበ ከም ዝምርኮስ ብምብራህ ነበርትተን ንኡሳን ዞባታት ውዳቤታቶም ኣሕይሎም ኣብ ከባቢኦም ዝትግበሩ መደባት ንምዕዋት ተሳትፎኦም ከብሉ ኣዘኻኺሮም። ተሳተፍቲ ኣብ መወዳእታ ስድራ ስዋኣት ንምሕጋዝ ዝካየድ ስራሕ ብዝለዓለ ክድፍኣሉ ኣብ ኣዶብሓን ቅሮራን ዘሎ ሕፅረት መራኸቢታት ቆላሕታ ክግበረሉ ትራክተራት ግቡእ መቕርሒ ክህልወን ዝብልን ካልእን ርእቶታት ኣቕሪቦም። ከም መቐጸልታ ናይቲ ኣብ ውሽጥን ወፃእን ዝነብር ህዝቢ ኤርትራ ንስድራ ስዋኣት ንምሕብሓብ ዝገብሮ ዘሎ ኣበርክቶ ኣብ ከተማ ሲንሲናቲ ሕቡራት መንግስታት ኣሜሪካ ከምኡውን ሪያድን ደማምን ስዑድ ዓረብ ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማዕታት $5,000 30,000 ናቕፋን ወፍዮም። بمسرة حبريتا منستر عيون سبعو دحنتن أب كتما سينسيناتي حبرات منقستات أمريكا زنبرو بسم محبر حدر سماعتات زفلوت إيرتراويان $5,000 نباري رياض سعود عرب آتو فوتسم تولد مدهن مسبعالت بيتو ويزرو تسقا تخلاب نمتسكر والوم زت حاسبة 10,000 نعفا نباريت دمام ويزرو فرويني حاجوس دمه 10,000 نعفا بركيتهم وتوم زيجاتات زجبرو وفيا مستي سوات زخفلو كبر واجه هيوت كنا تعصرن كله ترجم زلو كانت زي كونه سدرابيتهم محجاز زيجنتاو قديتها بمخانو عامهم كبركتو كم زوسنو بمجلات معكن حدر سماعتاتنا زسسن كل زيجا زكالو مزبركت كم زخونه أبريهم